አብ ከተማ መቐለ ክፍለ ከተማ ሰሜን ጣብያ ለካቲት ብውዳበ ማሕበር ሰላምን ፀጥታን ዝፍለጡ መናእሰይ ሰላምን ፀጥታን ከባቢኦም ካብ ምሕላው ብዘለለ ብሰንኪ ኣብ ልዕሊ ህዝቢ ትግራይ ዝተኣወጀ ኩናት ካብ ዝተፈላለዩ ከባብታት ትግራይ ዝተመዛበሉ ወገናት ግዜያዊ መፅለሊ ብምሃብን ካብ ዝተፈላለዩ ገበርቲ ሰናይ ሓገዝ ብምትእኻብን ንስሳን ሓሙሽተን መራሕቲ ስድራ ተጋደልቲ ሓገዝ ኣበርኪቶም ሓገዝ ዝተገበረሎም ወገናት ብግዲኦም ንዝተገበረሎም ሓገዝ ድሕሪ ምምስጋን ሕዚ እውን መፅለሊ ከምዘይብሎምን ኣብዝ ከፈአ ተደራራቢ ፀገም ከም ዝርከቡ ተዛሪቦም ጓለይን በዓል ገዛይን ሰብኣይ ጓለይን ኣጋዲለ እየ መዕረፊ የብልናን ኣብ ስሚንቶ ኢና ንድቅስ ዘለና ሻሪዓ ንፅፍና ብጣዕሚ ሽግር ኣለና ርዳእታ ሕዚ ኣብ 8 ወርሒ ኣብ 7 ወርሒ ኢና ንርዳእ ግን ሻላ ህዝቢ በቃ ሓደሓደ ከምዚያትን ሻላ ህዝብን ኢና ንሕና ዘለና ሂወትና ደቀይ ነረን ኣነ ኣዲስ ኣበባ ንሳተን እውን ኢሉ ካለይ ነረን እንደቀይ በበይ ንርከበን ክልተ ዓመት ገይረ ኣለኹ ታብ ዘይረክበን ማለት እዩ ንሕና እውን ድማ ነየ ተረዳእቲ ታባና ንዝገድድ ክንረድእ ይግበአና እዩ ታብ ርእሰይ ጀሚሩ ሽዱሽተ ርእሰይ ግና ብቆሪ ብስክታ ኩመት ኢለ መንፀፍ የብለ ኣብዛኛው ቆልዑ ኩመት ኢለ ብመንፀፍ የብለ ገለ የብለ ኣብ ቆርቆሮኞ ኣልዋጆ እዮም ዝሰርሑ ኣብኡ ቅሚጦምኒ ከዚ ተሓወርኒ የመንፀፍ ሓደ ግዛዕ የብለ እዚኣ ቃ ክዳና እዚኣ ለሓሙሽተ ለሽዱሽተ ርእሰይ እዚኣ እየ ልክድ ኣለኹ ሓንቲ ግዛዕ የብናይ ኣተሓባበርቲ ተሓገዝ ዝኾኑ መናእሰይ እቲ ሓገዝ ብዋናነት ካብ ኣባ ሳሙኤለስ ገዶምን ካልኦትን ከም ዝመፀ ብምግላፅ ነዛ ቐጣን ናይ ፀበባ እዋን ተሓጋጊዝካ ንምስጋር ኣብ ውሽጢ ዓድን ወፃእን ዝርከቡ ገበርቲ ሰናይ ኣብ ፀገም ወዲኦ ዘሎ ወገኖም ክበፅሕሉ ይግባእ ኢሎም ኢደን ኢድካ ተባሂልና ዘለና ፀገም ደየን ህዝና ኣጠናኪርና ያው ዘሎ ፀገም ክንዋፅእ ዝግበአና እዞም ኣቦና ኣባ ሳሙኤል ተሪፍዎም ኣይኮነን እቶም ናይ ወንጌል ደቆም ንዖመት ተሓባቢሮም እንዲኦም ሓጊዞም ዘለዉ እዞም ሰባት እዚኦም ብጣዕሚ እዮም ተፀጊቦም ዘለዉ ዝተሰደዱ መፅለሊ ዝሰኣኑ ሰባት እንዲኦም ከም መርአያ ኮይኑ ነቲ ካሊእ መርአያ ኮይኑ ካሊእ ተላዓዒሉ ሃብታማት ዘለዉ ካሊእ ብዙሕ ዝተረፎም ዘለዉ ነቶም ተፀጊሞም ዘለዎስ ንክሕግዙ እቶም ኣብ ደገ ዘለዉ ዲያስፖራ እቶም ውዚ ዘለዉ ሃብታማትም ዝበለፀ ከም መርአያ ገይሮም እቶም ኣቦና ዝገበርዎ ሓገዝ ዝበለፀ ክሕግዝዎምን ተላዓዒሎም ብዙ ብዙሕ ድጋፍ ክገብሩ ይግብኦም።